ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 13 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ዞባ ዓንሰባ ኣእምራውን ምዕባላውን ስንክልናን ዘለዎም ቆልዑ ዘምህራ ኣብያተ ትምህርቲ ክዓብያ መዘኻኸሪ ቀሪቡ። ኣብ ጋሕቴላይ ማሕበራዊ ኣገልግሎት ንምስፋሕ ስጉምቲ ይውሰድ ኣሎ። መደበር ጥዕና ኢንገር ናብ ኣገልግሎት ጥዕና ዝጸንሐ ንቕሓት ኣብ ምብራኽ ዓቢ ኣስተዋጽኦ ትገብር ኣላ። ኣብ ማእከላይ ናይጄርያ ብዝተፈጸመ መጥቃዕቲ ብውሕዱ 50 ሰላማውያን ሰባት ተቐቲሎም። ኣብ ደቡብ ኣፍሪቃ ብዘጋጠመ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ኢራን ብውጽኢት ኒውክለሳዊ መደባታ ዝምልከት ዝርርብ ክትቅየር ከም ዘይብላ ላዕለዋይ መራሒ እታ ሃገር ጸዊዑ። ዝርዝራት ዜና። ኣብ ዞባ ዓንሰባ ኣእምሮኣውን ምዕባለኣውን ስንክልና ንዘለዎም ቆልዑ ዘምህራ ኣብያተ ትምህርቲ ኣገልግሎተን ንምስፋሕን ንምምዕባልን ክስራሕ መዘኻኸሪ ቀሪቡ። ወኪል ኤሪና ተኽኣ ገብረ ቅዱስ ንዘዳለወቶ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ዓንሰባ ኣእምራውን ምዕባላውን ስንክልናን ዘለዎም ቆልዑ ዘምህራ ኣብያተ ትምህርቲ ብቁጽሪ ክውስኻን ብትሕዝቶ ክምዕብላን ምእንቲ ዕቱብ ቆላሕታ ክወሃበን መዘኻኸሪ ቀሪቡ። ርእሰ መምህር ናይታ ኣብ ከተማ ከረን እትርከብ ቤት ትምህርቲ ኣእምራውን ምዕባላውን ስንኩላን መምህር ዓሊ ዓብደልቃድር ንኤሪና ኣብ ዝሃበቶ ሓበሬታ፣ እታ ቤት ትምህርቲ ንፈተነ ተባሂላ ኣብ ዓመተ ትምህርቲ 2012 2013 ብውሱናት ተምሃሮ ኣገልግሎት ክትህብ ከም ጀመረት ጠቒሳ፣ ድሕሪ 10 ዓመት ዝኾነ ምምሕያሽ ከይተገብረላ ትቕጽል ከም ዘላ ሓቢራ። እዛ ቤት ትምህርቲ እዚኣ ካብ 2012 13 እያ ተጀሚራ፣ ክሳዕ ሕጂ እውን ኣብ ስራሕ ትነጣጠፍ ዘላ ቤት ትምህርቲ እያ። እዚ ክብለካ ከለኹ፣ እቲ መጀመርያ ኣዝዩ ተምሃሮ ይመጹ ነይሮም ብብዝሒ፣ ዳርጋ ተማሂሮም እዮም። ሕጂ ግን ምስ ዕድመ ምድፋእ፣ ምስ ዕብየት፣ ምምልላስ ምስ ምስኣን ወለድን፣ እዚ ትምህርቲ እዚ ዳርጋ ቁሩብ ዝሒሉ ኣሎ ማለት እዩ። ሕጂ ምስ ከምዚ እንታይ እዩ እቲ ቀንዲ ናይዛ ቤት ትምህርቲ ጸገም ዝኸውን ዘሎ? ክፍልን ራሕቅን እዩ። ክፍሊ ሓደ ስለ ዝኾነ ከም ድሌትካ ክትምህር ኣይትኽእልን ኢኻ ወይ ከም ድሌትካ ክትቅበል ኣይትኽእልን ኢኻ ብብዝሒ። እንደገና ተምጽኦ ስራሕ ወይ ከዓ ተቕርቦ ስራሕ ለውጢ ብግቡእ ክትርእየሉ ኣይትኽእልን ኢኻ ኣብ ሓደ ክፍሊ። ምኽንያቱ ቅድሚ ዝጀመረን ድሕሪ ዝጀመረን ኣብ ሓደ ስለ ዝመሃር። ካልኣይ ከዓኒ ከም ቀንዲ ጸገም ከዓኒ ራሕቂ ገዛን ቤት ትምህርትን እዩ። ተምሃሮ ኣብ ርእሲ እቲ ኣካዳሚያዊ ትምህርቲ ነብሰ ምትእምማን ከጥርዩን ምስ ሕብረተሰብ ብቐሊሉ ክሕወሱን ዝሕግዞም ትምህርቲ ከም ዝወሃቦም ዝሓበረት መምህር ዓልያ፣ ምስ ምብራቕ ንቕሓት ሕብረተሰብ ቁጽሪ ናብታ ቤት ትምህርቲ ዝመጹ ቆልዑ እናበዝሑ ይመጹ ስለ ዘለዉ፣ ዘለዋ ናይ መሳለጥያታት ሕጽረትን ጽበት ክፍልን ፍታሕ ክግበረሉ ተላብያ። መዓልታዊ ንገብሮ ንጥፈታት እዮም ኢና ንምህሮም። መጀመርያ ካብ ምሕጻብ ጀሚርና ኣከዳድና፣ ኣበላልዓ፣ ኣተሓጻጽባ ኢና እዚኦም ንምህሮም። ድሕሪኡ ከዓኒ ምስ ሰብ ከመይ ገይሮም ይላለዩ፣ መገዲ ከመይ ገይሮም ይኸዱን ይመጹን፣ ብጻዮም ከመይ ገይሮም የለልዩ፣ ምስ ብዙሓት ምስኦም ዘይኮነ ምስዞም ሬጉላር ቤት ትምህርቲ ከመይ ገይሮም ተሓዊሶም ይጻወቱ፣ ኮንፊደንስ የጥርዩ። እዚ ቀንዲ እቲ ናሕና መርገጺና ወይ ከዓ እቲ ዕላማና ትምህርቲ ማለት እዩ። ብድሕሪኡ እውን በከከም ኩነታቶም ክጽሕፉ ዝግብኦም እንዳደገፍና ነጽሕፎም ንብዙሕ ዓመታት ማለት እዩ፣ ንብዙሕ ግዜ ማለት እዩ። ተመሊስና ኣብ ጽርየቶም ንከታተል። ሕብረተሰብ ከዓ ካብ ንላዕሊ ኣፍልጥዎ ክዓቢ እየ ዝትምነ። ገና ዘይወጹ ብዙሓት እዮም ዘለዉ። ሓላፊ ጨንፈር ማሕበር ኣእምራውን ምዕባላውን ስንኩላን ዞባ ዓንሰባ ኣቶ ኢብራሂም ሳልሕ ብግዲኡ፣ እታ ቤት ትምህርቲ ኣብ ትሕቲ ሚኒስትሪ ትምህርቲ እኳ እንተኾነት፣ ማሕበር ብዓቕሙ ነቶም ዕብይ ዝበሉ ናይ ስእልን ካይላን ስልጠናታት ክህብ ጀሚሩ ምንባሩ፣ እንተኾነ ግን ምስ ክስተት ለበዳ ኮሮና ቫይረስ ከም እተቋረጸ ገሊጹ። ስልጠናታት ይህብ እዩ። ንኣብነት፣ ቀቅድሚ ኮሮና ዝነበረ ናይ ስእሊ ትምህርቲ ሂብና ነይርና። ከምኡ እውን ናይ ካይላ ትምህርቲ መደብ ነይሩና፣ ብሰንኪ ኮሮና ዝተፈሸለና ማለት እዩ። ስለዚ፣ እንታይ እዩ እቲ ክኸውን ዘለዎ? ኣብ ክንዲ ኣካዳሚያዊ ትምህርቲ ምባል፣ ነቶም ብዕድመ ዕብይ ዝበሉ ቮኬሽናል ወይ ድማ እዚ ሞያዊ ዝበሃል ስልጠና እንተዝወሃብ፣ ምስ መሻርኽቲ ተሓባቢርካ ንዕኡ ኣብ ምትግባር ንጽዕር ኣለና ማለት እዩ። ኣብ ንኡስ ዞባታት ከረን፣ ሓጋዝ፣ ዒላ በርዒድ፣ ሓመልማሎን ዓድሰከሌዛንን ልዕሊ 480 ኣባላት ማሕበር ከም ዘለዉ ዝሓበረ ኣቶ ኢብራሂም፣ ኣብተን ተሪፈን ዘለዋ ንኡስ ዞባታት ንምስፍሑ መደብ ከም ዘሎ እውን ኣብሪሁ። ማሕበር ኣእምራውን ምዕባላውን ስንኩላን ዞባ ዓንሰባ ኣብ ከረንን ሓጋዝን ን11 ስድራ ቤታት ብመጥሓን እኽሊ፣ መፍረ ደርሁን ንኡስ ንግድን ከም ዘጣየሰ እቲ ዝተረኽበ ሓበሬታ የነጽር። ኣብ ዞባ ዓንሰባ ኣብ ከረን 34፣ ኣብ ሓጋዝ ድማ 51 ብድምር 85 ምስ ኣእምራውን ምዕባላውን ስንክልና ዝነብሩ ተምሃሮ ኣለዉ። ኣብ ጋሕቴላይ ኣገልግሎታት ማይ፣ ኤሌክትሪክን ጥዕናን ንምስፋሕ ስጉምቲ ይውሰድ ከም ዘሎ ኣመሓዳሪታ ሓውሲ ከተማ ኣቶ ዘርእሰናይ ጋይም ሓቢሩ። ኣብ ኣገልግሎት ማይ ክረአ ዝጸንሐ ሕጽረት ንምፍታሕ ሓዳስ ጀነሬተር ተተኺላ መስርሕ ምዝርጋሕ መስመር ብጽቡቕ ይቕጽል ከም ዘሎ ዝሓበረ ኣቶ ዘርእሰናይ፣ ኣብ ፍረ ሰገ ዝነብራ 80 ስድራ ቤታት ኣብ ጋሕቴላይ ድሕሪ ምጥርናፈን እውን መዐደሊ ነቑጣ ማይ ይዋደደለን ከም ዘሎ ገሊጹ። ብዘይካዚ፣ ምትካል ኣዕኑድ ኤሌክትሪክ ተዛዚሙ፣ መስርሕ ምትእትታው ቆጸርቲ ኣብ መንበሪ ኣባይቲ 40 ሚእታዊት ከም እተሳለጠ ሓቢሩ። ንተሳትፎ ነበርቲ ኣብቲ ዕማም ዘመጎሰ ካብ ኮርፖሬሽን ኤሌክትሪሲቲ ኣቶ ሆሚብ ኣብርሃለይ ብወገኑ፣ ንኣሳልጦ ናይቲ ስራሕ ብክልተ እብረ ይሰርሑ ከም ዘለዉ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ 2021 ንዝተዓመ ንጥፈታት ንምግምጋም ኣብ ዝተኻየደ ርክብ፣ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ፣ ኣብ ኩሉ ዝተዓመ ንጥፈታት ብሓፈሻ፣ ኣብ ምጽራግ ወረርቲ ኣግራብ ድማ ብፍላይ ተሳትፎ ህዝቢ ዝምስገን ምንባሩ ጠቒሱ፣ ምቁራጽ ካብ መኣዲ ትምህርትን መርዓ ትሕቲ ዕድመን መግትኢ ክግበረሉ፣ መስርሕ ምምሃርን ምስትምሃርን ንምድንፋዕ ድማ ስሉሳዊ ዝምድና መምህራን፣ ወለድን ተምሃሮን ክሕይል ኣዘኻኺሩ። ተሳተፍቲ ብግደኦም፣ መደበር ጥዕና ጋሕቴላይ መሰረታዊ ጽገና ክግበረላ፣ ከምኡ እውን ንጋሕቴላይ ሸባሕ፣ ዓዲ ሹማ፣ መትከል ኣቤትን ደማስን እተገልግል ኣምቡላንስ ፍታሕ ክናደየላ ዝብልን ካልእን ርእይቶታት ኣቕሪቦም። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ስፖርት ኮማዊ ሰረት ንምትሓዙ ዝተጀመረ ስራሕ ብውህደት ኩለን ኣካላት ክድፋኣሉ ኣብ ዝተኻየደ ጉባኤ መዘኻኸሪ ቀሪቡ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ ፍርቱና ዓንዶም ክተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ስፖርት ኮማዊ ሰረት ሒዙ ዝቕጽለሉ፣ ተሳትፎ ሕብረተሰብ ኣብ ምሕያል ስፖርት ዝዓብየሉን ኣታዊታት ስፖርት ክብ ዝብለሉን ባይታ ንምፍጣር ብዕቱብ ይስራሕ ከም ዘሎ ጨንፈር ስፖርት ሓቢሩ። እቲ ጨንፈር ኣብ ዘካየዶ ጉባኤ፣ ዋና ዳይሬክተር ክፍሊ ባህልን ስፖርትን ወይዘሮ ዘይነብ ዑመር፣ ንጥፈታት ስፖርት ብሰንኪ ሕጽረት ባጀት ከምቲ ዝድለ ክስጉም ከም ዘይከኣለ፣ ምርጫ ፈደረሽናት ስፖርት እውን ብሰንኪ ስግኣት ለበዳ ኮሮና ቫይረስ ከም እተደናጉየ ብምሕባር፣ ኣታዊታት ስፖርት ብግቡእ ዝእከበሉ ባይታ ክፍጠር ኣተሓሳሲባ። ሓለፍቲ ፈደረሽናት ኣብ ዘቕረብዎ ጸብጻብ ድማ፣ ዘይተማልአ ትሕተ ቅርጺ፣ ከምኡ እውን ሕጽረት ናውትን መሳለጥያታትን ስፖርት ኣብ ዕቤት ስፖርት ኣሉታዊ ተጽዕኖ ካብ ዝፈጥሩ ምዃኖም ብምጥቃስ፣ ንምቅላሎም ኣብ ዝካየድ ጻዕሪ ኣበርክቶ ሕብረተሰብ ብዝተወደበን ዝተጸንዐን ኣገባብ ክሕይል ኣዘኻኺሮም። ሓላፊ ጨንፈር ስፖርት ኣቶ ሕሳቡ ገብረስላሴ ብወገኑ፣ ኣብ ምዕባይ ኣታዊታት፣ ፈሪሰን ዝነበራ ክለባት ብሽክለታ ዳግማይ ኣብ ምቋም፣ ኣብ ምጽጋን ስታድዩም ባጽዕን ኣብ መስርሕ ዘሎ ምንጻፍ ሰብ ሰርሖ ሳዕርን ብእወታ ዝጥቀስ ስርሓት ከም እተዓመ ኣረዲኡ። ኣብቲ ጉባኤ፣ ካብ 12 ፈደረሽናት ስፖርት እተን ሓሙሽተ ምርጫታተን ከካይዳ ከለዋ፣ ዝተረፋ ሸውዓተ ኣብ ቀረባ መጻኢ ምርጫታተን ከም ዘካይዳ ተፈሊጡ ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ እቲ ዞባ ዕቑር ጸጋታት ስፖርት ከም ዘለዎ ጠቒሳ፣ ገምጋማት ኮነ ምርጫታት ኣብ እዋኑ ዘይምክያዱ ኣሉታዊ ተጽዕኖ ስለ ዘለዎ ብስሩዕ ክካየድ፣ ኣታዊታት ስፖርት ኣብ ምዕባይን ተሳትፎ ሕብረተሰብ ብሓፈሻ፣ ናይ ግዱሳት ውልቀ ሰባት ከኣ ብፍላይ ክሕይል ብዕቱብ ክስራሕ ኣዘኻኺራ። ኣብ ምምሕዳር ከባቢ ሸበቕ ንኡስ ዞባ ሓጋዝ መስርሕ ምምሃርን ምስትምሃርን ንምሕያል ስሉሳዊ ዝምድና ወለዲ፣ ተምሃሮን መምህራንን ክዓዝዝ መዘኻኸሪ ቀሪቡ። ርእሰ መምህር መባእታ ቤት ትምህርቲ ሸበቕ መምህር ሙሉእ ሃብተንኪኤል ንኤሪና ኣብ ዝሃቦ ሓበሬታ፣ ወለዲ ጎኒ ጎኒ እቲ ንደቆም ዝገብርዎ ምክትታልን ደገፍን ምስ መምህራን ብምልዛብን ብምውህሃድን ኣብ ምምእዛኖም ዝረአ ሕጽረት ኣብ ምምላእ ክነጥፉ ጸዊዑ። ኣብ 1994 ኣገልግሎት ዝጀመረት ካብ ዓድታት ሸበቕ፣ ፍቓብሮት፣ ቃርዋት፣ ዓዲ ኣረይ ከምኡ እውን ካብ ገለ ከባቢታት ንኡስ ዞባ ዒላ በርዕድ ንዝመጹ ተምሃሮ እተገልግል መባእታ ቤት ትምህርቲ ሸበቕ 184 ደቂ ኣንስትዮ ዝርከብኦም 415 ተምሃሮ ኣለውዋ። ኣብ ምምሕዳር ከባቢ ኢንገርነ ንኡስ ዞባ ኣቑርደት ዝተደኮነት መደበር ጥዕና ኣብ ርእሲ እቲ እትህቦ ኣገልግሎት ኣብ ተጠቃምነት ዝጸንሐ ንቕሓት ኣብ ምብራኽ ዓቢ ኣስተዋጽኦ ትገብር ኣላ። ሓላፊ እታ መደበር ነርስ ቶማስ ኩኩ ንኤሪና ኣብ ዝሃቦ ሓበሬታ፣ ኣብ ርእሲ እቲ ስሩዕ ኣገልግሎታት ሕማም ዓሶ ንምቁጽጻር እውን ናይ ምክልኻል ስጉምትታት ከም ዝውሰድ ብምሕባር፣ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ንምዕባይ ዝሕግዝ ኣስተምህሮታት ኣካል ዕለታዊ ንጥፈታቶም ከም ዝኾነ ኣረዲኡ። እታ መደበር ጥዕና ኣገልግሎታት ክትትል ቅድምን ድሕርን ሕርሲ፣ ምክትታል ጥዕና ኣደታትን ዕሸላትን፣ ኣገልግሎት ሕርሲ፣ ክታበት ህጻናት፣ ህጹጽ ረድኤት፣ ከምኡውን ኣገልግሎት ምክትታል ተመሓላለፍትን ዘይተመሓላለፍትን ሕማማት ከም እትህብ ዝሓበረ ነርስ ቶማስ፣ ጉዳይ ኣምቡላንስን መጸበዪ ነብሰ ጾራትን ፍታሕ ክናደየሉ ተማሕጺኑ። መደበር ጥዕና ኢንገርነ ንነበርቲ ኢንገርነ፣ ዓሊባናይን ደገሰይን ኣገልግሎት ትህብ። ቀጺሉ ዝቐርብ ኣህጉራዊ ዜናታት እዩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣብ ዜናታት ወጻኢ፣ ኣብ ማእከላይ ሸነኽ ናይጀርያ ኣብ ዝርከብ ዞባ ፕላቱ፣ ዛጊት መንነቶም ዘይተፈልጠ ዕጡቓት ብዘካየድዎ መጥቃዕቲ ብውሕዱ 50 ሰላማውያን ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ኣብ ትሽዓተ ዓድታት ዝተፈጸመ መጥቃዕቲ፣ መብዛሕትኦም ቆልዓ ሰበይቲ ዝርከብዎም ልዕሊ 70 ከም እተጨውዩ ዝገለጹ ሰብ መዚ ጸጥታ ናይጀርያ፣ ነጻ ንምውጽኦም ስርሒት ተበጋጊሱ ከም ዘሎ ኣፍሊጦም። እዚ ብ11 ሚያዝያ ዝተፈጸመ መጥቃዕቲ፣ ጉጅለታት ገበነኛታት ዘካየድዎ መጥቃዕትታት ራስያን ጭውያን ኣብ ናይጀርያ ብኣሰካፊ ደረጃ ወሲኹ ከም ዘሎ ኣብ ዝቃላሓሉ ዘሎ እዩ። ኣብ ዞባ ፕላቱ ከምዚ ዝበለ መጥቃዕቲ ክፍጸም ልሙድ ከም ዘይኮነ እዩ ዝግለጽ። ኣብ ዝሓለፈ ወርሒ ኣብ ዞባ ካዱና ኣብ ልዕሊ ህዝቢ እተመላልስ ባቡር ምድሪ ብዝተፈጸመ መጥቃዕቲ ሸሞንተ ሰላማውያን ሰባት ከም እተቐትሉን ካልኦት ሓያሎ ከም እተጨውዩን ዝጠቐሱ ጸብጻባት፣ ኣብ ዝሓለፈ ሰሙን ድማ ኣብ ልዕሊ መዓስከር ሰራዊት መንግስቲ ናይጀርያ ብዝተፈጸመ ተመሳሳሊ መጥቃዕቲ ብውሕዱ 15 ወተሃደራት ከም እተቐትሉ ይሕብሩ። መንግስቲ ናይጀርያ ነቶም ጉጅለታት ገበነኛታት ንምህዳን መጠን ሰፊሕ ወፍሪ ከም ዘበገሰ እኳ እንተገለጸ፣ ዛጊት ዘመዝገቦ ኣንጸባራቒ ዓወት ከም ዘየለ እዩ ዝሕብር። ኣብ ወደባዊት ከተማ ደርባንን ከባቢኣን ደቡብ ኣፍሪቃ ንመዓልታት ዝወቕዐ ክብረ ወሰን ዝሓዘ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። በቲ ባህርያዊ ሓደጋ ኣስታት 60 ሰባት ከም ዝሞቱ ሰብ መዚ ሲቪላዊ ድሕነት ደቡብ ኣፍሪቃ እኳ እንተገለጹ፣ ሃለዋቶም ዘይተረኽበን ብፍርስራስ ኣባይቲ ዝተደብዩን ብምህላዎም ግን ቁጽሪ ግዳያት ክዛይድ ከም ዝኽእል ማዕከናት ዜና ይጋዋሓ ኣለዋ። እቲ ብርቱዕ ዝናብ ዝዓብለሎ ኩነታት ኣየር ዝቕጽል ምዃኑ ዝእምቱ ሰብ መዚ ምክትታል ሜትሮሎጂ ደቡብ ኣፍሪቃ፣ ተወሳኺ ሓደጋታት ምህማም መሬት ከይክሰት ልዑል ስግኣት ስለ ዘሎ፣ ኣብ ተኣፋፊ ከባቢታት ዘለዉ ናብ ውሑስ ቦታ ክግዕዙ ጸዊዖም። ንመጠን ዝወርድ ዕንወት ዘርኢ ስእልታት ዝዘርግሓ ማዕከናት ዜና ደቡብ ኣፍሪቃ፣ ኣሃዱታት ሲቪላዊ ድሕነት ኣብ ከቢድ ስራሓት ምድሓን ህይወት ተጸሚዶም ከም ዘለዉ ኣቃሊሐን። እዚ ከምዚ ኢሉ እንከሎ፣ ኣብ ፊሊፒንስ ብ10 ሚያዝያ ዝተኸስተ ህቦብላዊ ማዕበል ሜጊ ዘስዓቦ ብርቱዕ ዝናብ ብዝጠንቆ ሓደጋታት ዕልቕልቕን ምህማም መሬትን ህይወቶም ናይ ዝሰኣኑ ሰባት ቁጽሪ ናብ ልዕሊ 50 ክብ ከም ዝበለ ተሓቢሩ። ኣሃዱታት ሲቪላዊ ድሕነት ብዝሃመመ መሬት ንዝተደብዩን ብዕልቕልቕ ንዝተኸርደኑን ንምድሓን ከቢድ ጻዕሪ የካይዱ ከም ዘለዉ ዝገለጹ ሰብ መዚ፣ ቁጽሪ ግዳያት ክውስኽ ከም ዝኽእል ኣሚቶም። ልዕሊ 100,000 ነበርቲ ኣብ ደቡባውን ምብራቓውን ሸነኽ እታ ሃገር ዝርከባ ደሴታት ብኣሉታ ተጸልዮም ከም ዘለዉ ዝገለጹ እቶም ሰብ መዚ፣ ናይ ህጹጽ ረድኤት ሓገዛት ንምቕራብ ጻዕርታት ይካየድ ከም ዘሎ ኣረዲኦም። እቲ ህቦብላዊ ማዕበል ዘስዓቦ ብርቱዕ ዝናብ ክሳብ ትማሊ 12 ሚያዝያ ቀጺሉ ከም ዝወዓለ ዝጠቐሱ እቶም ሰብ መዚ፣ ንዝካየድ ስራሓት ምድሓን ህይወት ኣጸንኪርዎ ከም ዘሎ ሓቢሮም። ኣብ ፊሊፒንስ ዓመታዊ ልዕሊ 20 ከቢድ ዕንወት ዘውርድ ሓደጋታት ህቦብላዊ ማዕበላት ከም ዝኽሰት ዝሕብሩ ጸብጻባት፣ ህቦብላዊ ማዕበል ሜጊ ኣብዚ ዓመት እዚ ናይ ፈለማ ምዃኑ ይገልጹ። ኣብ ታሕሳስ 2021 ኣብ ደቡባዊ ምብራቕ እታ ሃገር ዝተኸስተን ህይወት 375 ሰባት ዝቐዘፈን ራይ ዝተሰምየ ተመሳሳሊ ባህርያዊ ሓደጋ ናይ ዘውረዶ ዕንወት ስምብራት ገና ከም ዘይሃሰሰ እዩ ዝግለጽ። ኢራን ብዓወትን ፍሽለትን ናይቲ ኒክለሳዊ መደባታ ብዝምልከት ኣብ 2015 ዝተበጽሐ ስምምዕ ንምብርባር ዝካየድ ዘሎ ዝርርብ ክትቅየድ ከም ዘይብላ ላዕለዋይ ሃይማኖታዊ መራሒ እታ ሃገር ኣያቶላህ ዓሊ ኻሜኒ ገሊጹ። ኣያቶላህ ዓሊ ኻሜኒ ትማሊ 12 ሚያዝያ ንላዕለዎት ሰብ መዚ ሃገሩ ኣብ ዘስምዖ መደረ፣ ነቲ ድሕሪ ምንስሓብ ኣሜሪካ ኣብ 2018 ኣብ ሓደጋ ወዲቑ ዝርከብ ስምምዕ ንምድሓን ኣብ ከተማ ቪየና ዝካየድ ዘሎ ዘተ ጽቡቕ ኣንፈት ሒዙ ይቕጽል ከም ዘሎ ሓቢሩ። እንተኾነ ግን፣ ሰፊሕ ሃገራዊ ውጥናት ንምሕንጻጽን ንቕድሚት ንምስጓምን እቲ ምስ ሓያላን ሃገራት ዝካየድ ዘሎ ዝርርብ ክዛዘም ምጽባይ ከም ዘየድሊ ኣያቶላህ ዓሊ ኻሜኒ ኣተሓሳሲቡ። እቲ ላዕለዋይ ሃይማኖታዊ መራሒ ብዘይካዚ፣ ኣብቲ ዝካየድ ዘሎ ዝርርብ ዝሳተፉ ዘለዉ ወከልቲ ኢራን ብሕሉፍ ጠለባት ኣሜሪካ ክነጽግዎ እዩ ጸዊዑ። ኣሜሪካ ኣብ 2018 ካብቲ ኢራን ምስ ሓያላን ሃገራት ዝበጽሓቶ ስምምዕ ድሕሪ ምውጻእ፣ ኣብ ልዕሊ ኢራን በይናዊ እገዳታት ከም ዝወሰነት ዝዝከር እዩ። ኢራን ምልዓል እገዳታት ንቐጻልነት'ቲ ዝካየድ ዘሎ ዝርርብ መሰረታዊ ምዃኑ እያ ብተደጋጋሚ ክትገልጽ ጸኒሓ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ዞባ ዓንሰባ ኣእምሮኣውን ምዕባላውን ስንክልና ዘለዎም ቆልዑ ዘምህራ ኣብያተ ትምህርቲ ክዓብያ መዘኻኸሪ ቀሪቡ። ኣብ ጋሕቴላይ ማሕበራዊ ኣገልግሎት ንምስፋሕ ስጉምቲ ይውሰድ ኣሎ። መደበር ጥዕና ኢንገርነ ኣብ ኣገልግሎት ጥዕና ዝጸንሐ ንቕሓት ኣብ ምብራኽ ዓቢ ኣስተዋጽኦ ትገብር ኣላ። ኣብ ማእከላይ ናይጄርያ ብዝተፈጸመ መጥቃዕቲ ብውሕዱ 50 ሰላማውያን ሰባት ተቐቲሎም። ኣብ ደቡብ ኣፍሪቃ ኣብ ዘጋጠመ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ኢራን ብውጽኢት ኒክለሳዊ መደባታ ዝምልከት ዝርርብ ክትቅየድ ከም ዘይብላ ላዕለዋይ መራሒ እታ ሃገር ጸዊዑ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።